ሓንቲ ጓል ኣባኻ ስምዒት ከለዋ ግን ንኸይትፈልጣ ስምዒታ ካባኻ ክትሓብእ ክትፍትን ከላ ኣጋጢሙካ ፈልጥ ዶ? ሓደ ሓደ ግዜ ገሊአን ኣዋልድ ንስምዒተን ሓቢአን ንነዊሕ ስለ ዝኸዳ ንኸተስተውዕሎ ኣጸጋሚ ክኾነካ ይኽእል እዩ። ይኹን እምበር ሓንቲ ጓል ብምስጢር ተፍቅረካ እንተላ ነዚ ትፈልጠሉ ዝተፈላለየ ሜላታት ኣሎ። ሎሚ ሓንቲ ጓል ኣባኻ ዘለዋ ፍቕሪ ንምግላጽ ክትጥቀመሉ ትኽእል ትሽዓተ ነገራት ክንርኢ ኢና። ነዚ ሎም ንሪኦ ነጥብታት ብምርዳእ ተኽኢልካ ኣብ ትገብሮ ፍቕራዊ ርክብ ነታ ትኽክለኛ ተፍቅረካ ሰብ ንምርካብ ክሕግዘካ እዩ። ንሳ ብሕቡእ ከም ተፍቅረካ ዝሕብሩ ምልክታት ክንርኢ ኢና። ናብዚ ቻነል እንቋዕ ብደሓን መጻኹም እንዳበልኩ ኣብዚ ቻነል ሓደሽ እንተለኹም ሳብስክራይብ ክትገብሩ፣ ነቲ በብግዜ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ናፊቐካ። እዛ ናፊቐካ እየ ትብል ቃል ሓንቲ ጓል እንተውፂኣታ ርግፀኛ ኮይነ ክነግረካ ብዛዕባኻ ትሓስብ ከም ዘላ እዩ። ብዘይ ብኣኻ ጽምዋ ከም ዝስምዓ ወይ ከም ዝስልችዋ ወይ ድማ ነቲ ኣብ ጥቓኻ ምዃን ዝስምዓ ፍሉይ ስምዒት ከም ትናፍቖ ዘመልክት እዩ። ዝኾነት ጓል ወይ መብዛሕትአን ኣዋልድ ነዚኣ ቃል ከውፅኣ እንተኾይነን ናይ ብሓቂ ስምዒት ምስ ዝመፀን ጥራይ እዩ። ስለዚ ናፊቐካ ተይላትካ ኣብ ሓሳባታን ስምዒታን ፍሉይ ቦታ ከም ዘለካ ንጹር መረጋገጺ እዩ። ሓንቲ ጓል ምሳኻ ግዜ ምሕላፍ ትፈቱ እንተኾይና ንሳ ግድን እያ ምስኣ ተዘየለኻ ትናፍቐካ። እዚ ድማ ነቲ ብሓባር ትሕልፍዎ ግዜ ዋጋ ስለ ትህብ እያ። ንዕላልካ ወይ ንዋዛኻ ዋጋ ትህቦ እያ፣ ወይ እውን ምሳኻ ጥራይ ምዃን የሐጉሳ። ሓንቲ ጓል ብዛዕባኻ ስምዒታት እንተማዕቢላ ካብቲ ልሙድ ንላዕሊ ክትናፍቐካ ትኽእል እያ። ኣብ ጥቓኣ ኣብ ዘይትህልወሉ ግዜ ምሳኻ ትገብሮ ዝነበረት ነገራት ትናፍቕ ወይ ድማ ብሓፈሻ ናፍቖት ይስምዓ ማለት እዩ። ሓንቲ ምስጢራዊት ጓል ኣባኻ ዘለዋ ፍቕሪ ክትሓብእ ትፍትን ትኸውን። ውዒሉ ሓዲሩ ግን ከይተረድኣ ስምዒታ ክትገልጽ ትኽእል እያ። ዝኾነ ኮይኑ ግን ሓንቲ ጓል ከም ትናፍቐካ ተነጊራትካ ኣባኻ ዘለዋ ስምዒት ዓቢ ከም ዝኾነ ንጹር እዩ። ካልኣይ፣ ምሳኻ ክኸውን ከለኹ ሕጉስቲ እየ። ሓንቲ ጓል ምስ ሓደ ወዲ ፍቕሪ ተሒዝዋ ኣብ ጥቕኡ ምዃን ንዓኣ ሓጎስን ደስታን ስለ ዝፈጥረላ ብቓላታ ክትገልጾ ትኽእል እያ። ስለዚ ሓንቲ ጓል ነዚ ተተዛሪባ ምስኡ ኣብ ትህልወሉ እዋን ከም ትሕጎስን ከም ትዓግብን ዝሕብር ክኸውን ይኽእል እዩ። ብተወሳኺ ቃላታ ዝሕብር ኣብ ቅድሚኡ ፍኹስ ከም ዝብላን ልባ ከም ዝርስረስን ዝሕብር እዩ። ሓንቲ ጓል ምሳኻ ክትከውን ከላ ሕጉስቲ እንተኾይና ንርክብኩም ዓቢ ዋጋ ትህቦ እያ። ኣብ ህይወታ ዘለካ ኣወንታዊ ጽልዋ እውን ትዕዘቦ እያ። ንሞራላ ሓፍ ተብል ሰብ ከም ዝኾንካ ገይራ እያ ትርእየካ። ኣብ ጥቓኻ ምዃን እውን ሓፈሻዊ ዕግበት ከም ትረክብ እዩ ዝገብራ። ስለዚ ሓንቲ ጓል ምሳኻ ሕጉስቲ ምዃና ክትነግረካ ከላ ነቲ ናይ ሓቂ ስምዒታ ዝገልጽ ቃላት ክተቕልበሉ ኣገዳሲ እዩ። ይኹን እምበር ከምቲ ኩሉ ሰብ ስምዒታቱ ብዝተፈላለየ መንገዲ ዝገልጽ፣ ምናልባት ሓደ ሰብ ከኣ ፍቕራዊ ስምዒት ተዘይብሉ ከምዚታት ቃላት ክዛረብ ከም ዝኽእል ክንርስዕ የብልና። ሳልሳይ፣ ንሕልምኻን ድሌትካን ብሓቂ ፈትየ እያ ትብለካ። ሓንቲ ጓል ንባህርያት ሓደ ወዲ ክትንእዶ እንከላ በቲ ባህሪኡ ካብ ምምሳጥ ሓሊፉ ዓሚቕ ትርጉም ክህልዎ ይኽእል እዩ። ተመሳሳሊ ስነ ምግባራዊ ጠባያትን እምነታትን ከም ዘለዎም ዝሕብር ረቂቕ መንገዲ እውን ክኸውን ይኽእል እዩ። ኣብዚ ናይ ሓባር ጉዳይ እዚ ተሞርኪስካ ድልዱል ርክብ ክህልዋ ከም ዝኽእል ትርዳእ እያ። ኣብ ርእሲ እዚ ድማ ሓንቲ ጓል ንሓደ ወዲ ዘለዋ ኣድናቖት ዓቢ እዩ። ምኽንያቱ ኣብ ሸቶኡ ዘተኩር ራኢ ዘለዎ፣ ምስዚ ወዲ እዚ ኣዋልድ ፍቕራዊ ርክብ ክጅምራ ውሕስነት ይፈጥረለን እዩ። ብተወሳኺ ድማ ሓንቲ ጓል ብዛዕባ ናይቲ ወዲ ራእን ሸቶን ምንኣድ ንኹሉ ባህርያቱ ተቕልበሉ ከም ዘላ፣ ምስኡ ጥቡቕ ርክብ ክትምስርት ትጽዕር ከም ዘላ ዝሕብር ክኸውን ይኽእል እዩ። ራብዓይ፣ ጆከር ወይ ድማ ተዋዛያይ እንተኾይንካ፣ ሓንቲ ጓል ብዕላልካ ወይ ብዋዛኻ ብቐሊሉ ትስሕቕ እንተኾይና፣ ከምኡ እውን ተዋዛያይ ሂሞር ዘለካ ሰብ ኢኻ ትብለካ እንተኾይና፣ ኣብ ልባ ከም ዝኣተኻ ዘርኢ ሓያል ምልክት እዩ። ሰሓቕ ኩሉ ግዜ ምስ ኣወንታዊ ስምዒታት ዝተተሓሓዘ ስለ ዝኾነ፣ ሓንቲ ጓል ዋዛኻ ዘስሕቓ እንተኾይኑ፣ ምሳኻ ምዃን ጽቡቕ ስለ ዝስምዓ እዩ። እዚ ድማ ምሳኻ ግዜ ምሕላፍ ከም ዘሐጉሳ ዝሕብር እዩ። ብሓፈሻ ኸኣ ተዋዛያይ ምዃን ብብዙሓት ሰባት ማራኺ ከም ትኸውን እዩ ዝገብረካ። ከምኡ እውን ምልክት ናይ ብልሕን ፈጠራን ክኸውን ይኽእል እዩ። ሙድ ናይ ሓንቲ ጓል ምሳኻ ኣብ ትኾነሉ ግዜ ላዕሊ ዝኸይድ ተኾይኑ ከም ትፈትወካ ኣይትረስዕ። ከም ተዘናግዓ ተዋዛያይ ምዃንካ ተድንቐካ እንተኾይና ምሳኻ ምቾት ይስምዓ ኣሎ ማለት እዩ። ሓምሻይ፣ ምሳኻ ግዜ ምሕላፍ ይፈቱ እየ ትብለካ። ሓንቲ ጓል ምስ ሓደ ወዲ ግዜ ምሕላፍ ትደሊ እንተኾይና፣ ነቲ ወዲ ኣኽቢራ ከም ትሪኦን ብእኡ ድማ ከም ትሕጎስ ዝሕብር ምልክት ክኸውን ይኽእል እዩ። ሓንቲ ጓል ብሕቡእ ንሓደ ወዲ ተፍቅሮ እንተኾይና፣ ነዚ ዘረባ እዚ እያ ትዛረቦ። ከምዚ ክትብል ከላ ከም ዝተረኣየትን ከም ዝተረድኣን ክስምዓ ይኽእል። እዚ ንሓደ ጽምዋ ዝስምዖ ሰብ ወይ በይኑ ብዙሕ ግዜ ከም ዝተረስዐ ኮይኑ ዝስምዖ ሰብ ሓያል ስምዒት ከሕድረሉ ይኽእል እዩ። ስለዚ ሓንቲ ጓል ግዜ ምሳኻ ምሕላፍ ዘሐጉሳ እንተኾይኑ፣ እዚ ማለት ንስኻ ኣብ ጥቓኣ እንተለኻ ሓጎስን ምዝናይን ከም ዘምጽኣላ ፍለጥ። እንተ ደኣ ምሳኻ ጥራይ ክትራኸብ ኢላ ብዙሕ ኣጋጣሚታት ደልያ ወይ ድማ ሃንደበት ብዘይ ቆጸራ እንተመጺኣትካ፣ እዚ ርኡይ ምልክት እዩ። ኣብ ፍቕርኻ ወዲቓ ከም ዘላ ዘርኢ እዩ ድማ። እንተ ደኣ ክልተ ሰባት ብሓንሳብ ብዙሕ ግዜ የሕሊፎም፣ ነንሕድሕዶም ክፋለጡን ኣጋጣሚ ይኸፍት እዩ። ሓንቲ ጓል ነቲ ምስኣ ምህላውካ ኣኽቢራ ትሪኦ እንተኾይና፣ ነረኣእያኻ ተድንቕ እንተኾይና፣ ኣብ መንጎኹም ድልዱል ኣእምሮኣዊ ኬሚስትሪ ከም ዘሎ ክሕብር ይኽእል እዩ። እዚ ድማ ከም ትድነቕን ኣኽብሮት ከም ዝስምዓካ ክገብረካ ይኽእል እዩ። ከምኡ ድማ ነቲ ኣብ መንጎኹም ዘሎ ርክብ ከም ዝድልድል ክገብሮ ይኽእል። ሻድሻይ፣ ብዛዕባኻ ይሓስብ ነይረ ትብለካ። እንተ ደኣ ሓደ ሰብ ኣብ ቀረባ እዋን ብዛዕባኻ ብዙሕ ይሓስብ ኣሎ፣ እዚ ማለት ምሳኻ ብዙሕ ግዜ ከጥፍእ ይደሊ ኣሎ ማለት እዩ። እንተ ደኣ ሓደ ሰብ ኣብ ህይወትና ብምህላዉ ኣኽቢርና ንሪኦ ተኾይንና፣ መብዛሕትኡ ግዜ ብዛዕባኦም ንሓስብ ተኾይንና፣ ምስኣቶም ንራኸበሉ መንገድታት ነናዲ ኢና። ስለዚ ሓንቲ ጓል ብተደጋጋሚ ብዛዕባኻ ትሓስብ ከም ዘላ እንተ ነጊራትካ፣ ርክባ ከተመሓይሽን ምሳኻ ዝያዳ ግዜ ከተሕልፍን ከም ትደሊ ምልክት ክኸውን ይኽእል እዩ። ሓንቲ ጓል ከተፍቅረካ ከላ ኩሉ ግዜ ንሓሳባ ኢኻ ትሕዞ። ስምዒታ ክትገልጽ ስለ ዘጸግማ፣ ስምዒታ ክትገልጽ ካልእ ኣማራጺ ቃላትን ሓረጋትን ትጥቀም እያ። ከም ንፈልጦ ብሓደ ሰብ ክንሓስብ እንከለና ሓሳባትና ብተደጋጋሚ ናብኡ እዩ ዝሰሓብ። ምሳታቶም ግዜ ከነሕልፍ ብናይ ቀትሪ ሕልሚ ምስኦም ብሓንሳብ ክንከውን እዩ ዝረኣየና። ስለዚ ሓንቲ ጓል ብተደጋጋሚ ብዛዕባኻ ከም ትሓስብ እንተ ገሊጻትልካ፣ ምሳኻ ዓሚቕ ምትእስሳር ከም ዘለዋን ብዛዕባኻ ትሓልም ምዃናን ዝሕብር ምልክት እዩ። ምሳኻ ዝያዳ ግዜ ክተሕልፍን ዓሚቕ ርክብ ክህልወኩም ከም ትደሊ ፍለጥ። ሻብዓይ፣ ምሳይ ተትህሉ መን ምሃበኒ? ብጀካኻ ንኻልእ ሰብ ተገዳስነት ከም ዘይብላን ምስ ዘይትፈትዎም ሰባት ወይ ዘይትብህጎም ሰባት ነይራ ማለት እዩ። እስኻ ኣብኡ ተትህሉ ነይርካ ምተሓጎስኩ ነይረ እያ ትብለካ። እዚ ማለት ድማ ዝፈልጥዋ፣ ዝደልይዋ ሰባት ኣብ ከባቢኣ ኣለዉ፣ ግን ስቲል ብዘይ ብኣኻ ጽምዋ ይስምዓ ኣሎ። ሓንቲ ጓል ምስኣ ክትከውን ከም ትደሊ ክትገልጸልካ ከላ፣ ህላወኻ ከም ትደልን ርክብኩም ክድልድል ከም ትደሊ ዝሕብር እዩ። እዚ ኸኣ ኣባኻ ዘለዋ ስምዒት ከም ዘማዕበለትን ዓሚቕ ርክብ ክትምስርት ከም ትደልን ዝሕብር ክኸውን ይኽእል እዩ። ተመኩሮታት ምክፋልን ብሓባር ተዘክሮታት ምፍጣርን ፍቕራዊ ርክብ ኣብ ምህናጽ ዓቢ ግደ ኣለዎ። ምስኣ ክትህሉ ዘለዋ ድሌት ከም ተኽብረካን ምሳኻ ምዃን ከም ዘሐጉሳን ዘርኢ እዩ። ዓሚቕ ፍቕራዊ ርክብ ንኽትፈጥሩን ትርጉም ዘለዎ ነገር ንኽትሃንጹን ዝዕድል እዩ። ዝኾነ ይኹን ሓንቲ ጓል እንተፍቂራትካ፣ ህላውነትካ ጥራይ ዘይኮነት ትናፍቕ፣ ኣካላዊ ህላውነትካ እውን ትናፍቖ እያ። ነቲ ምትንካፍካ፣ ሽታኻ፣ ደሃይ ድምጽኻ ሃረር እያ ትብሎ። ስለዚ ሓንቲ ጓል ህላወኻ ትናፍቕ እንተኾይና፣ ነቲ ብሓንሳብ ትገብርዎ ናይ ሓባር ነገራት ከም ትናፍቖ ምልክት እዩ ዘርኢ። እዚ ድማ ምስኣ ምህላውካ ኣኽቢራ ከም ትሪኦ፣ ክትቀርባ ከም ትደሊ ዝሕብር እዩ። ሻምናይ ከኣ እንድዒ፣ ብዘይ ብኣኻስ እንታይ ከም ዝገብር ኣይፈልጥን እየ። ኣወዳት መብዛሕትኡ ግዜ ሓንቲ ጓል ከምዚ ክትብሎም እንከላ ሸለል ይብልዎ እዮም። ነዚ ትዛረቦ ዘላ ቃላት ልቢ ክትገብረሉ ይግባኣካ እዩ። ምኽንያቱ እዘን ቃላት እዚኣተን ብዙሕ ትርጉም ስለ ዘመሓላልፋ ኣቓልቦ ምግባር ኣዝዩ ኣገዳሲ እዩ። ሓንቲ ጓል ብዛዕባ እቲ ዝገበርካላ ደገፍ፣ ፍቕሪ፣ ሓልዮት፣ ምስጋና ክተቕርበልካ እንከላ፣ ነቲ ኣብ ህይወታ ዘምጻእካላ ምቾትን ውሕስነትን እያ ኣድናቖታ ትገልጽ ዘላ። ነቲ ኣብ ህይወታ ዘለካ ህላወ ኣኽቢራ እያ ትሪኦ። ነቲ ኣብ መንጎኹም ዘሎ ርክብ ድማ ዓቢ ቦታ እያ ትህቦ። ብጀካዚ፣ እታ ጓል ኣባኻ ከም ትውከልን ንዓኻ ክሳብ ክንደይ ከም ትፈትወካን ትገልጽ እያ። ውሕስነት ትህባ ኣገዳሲ ሰብ ምዃንካ፣ ብዘይ ደገፍካ ድማ ኣብዚ ዘላቶ ክትበጽሕ ከም ዘይትኽእል ከም ዝኾነት ትነግረካ ኣላ። እዚ ኩሉ ረቋሒታት ነቲ ኣብ ህይወታ ዘለካ ተገዳስነት የጉልሖ እዩ። ታሽዓይ፣ ምስ ካልኦት ኣዋልድ ክርእየካ ከለኹ ይቐንእ እየ። ሓንቲ ጓል ከም ተፍቅረካ ዝሕብር ንጹር መርትዖ፣ ምስ ካልእ ጓል ክትርእየካ ከላ ከም ትቐንእ ምስ ትኣምን እዩ። እዚ ቅንኢ እዚ ኣቓልቦኻ ንዓኣ ጥራይ ካብ ምግባር ከይተቋርጽን ኣብ ህይወትካ ፍሉይ ቦታኣ ከይትስእንን ስለ ትፈርሕ እያ። ሓንቲ ጓል ምሳኻ ፍቕሪ እንተለዋ፣ ምሉእ ኣቓልቦ ክትገብረላ እያ ትደሊ። ካልኦት ደቂ ኣንስትዮ ከይወስዳኻ ድማ መዓልታዊ ሻቕሎታ እዩ። ቅንኣታ ነቲ ፍቕራዊ ርክብኩም ኣኽቢራ ከም ትሪኦን ውሕስነት ከም ዝህልዎን ከተረጋግጽ ስለ ትደሊ እያ። ኣብ ህይወታ ክቡር ነገር ከይትኸስር ስለ ትፈርሕ እያ። ንሱ ኸኣ ንስኻ ኢኻ። ስለዚ ሓንቲ ጓል ኣብ ቅድሚኣ ምስ ካልኦት ኣዋልድ ክትዛረብ እንከለኻ እንታይ ዓይነት ተግባራት ከም ትገብር ኣቕልበላ ኢኻ። ሃንደበት ገጸ ባህርያታ እንተተቐይራ ወይ ድማ ገጻ እንተቐይሑ፣ እዛ ጓል እዚኣ ብርግጽ ከም ተፍቅረካን ንስኻ በይንኻ ኣብ ልባ ፍሉይ ቦታ ክትሕዝ ከም ትደልን ከረጋግጸልካ ይኽእል እዩ። ሓንቲ ጓል ክትቀንእ እንከላ ብዛዕባኻ ሓያል ፍቕሪ ከም ዘለዋ ንጹር ምልክት ምዃኑ ዘክር። እስከ ብዘምጻኹልኩም ሓሳብ ተማሂርኩም ክትኮኑ ተስፋ እገብር። ርእይቶ ሕቶ ተለኩም ድማ ኣብ ታሕቲ ጸሓፉለይ ክምልሰልኩም እየ።